ማራናታ ጎይታ ናፍቃሎና ክንርዮ ንገትካ ክንርዮ ክብርኻ ማራናታ ጎይታ ንዓውስደና። ሰላም ሰላም ክቡራትን ፍትዋትን ኣሕዋታይ ከመይ ኣለኹም? ሰናይ ደይ ኩሉ ናይ ጎይታናን መድሓኒናን ኣምላኽናን የሱስ ክርስቶስ ሙሉእ ሰላም ንዓኹም ይኹን። ሎም ማዓንቲ ንእሽተይ መልእኽቲ ላትኒ ንተኸተልቲ ኦርቶዶክስ ኣሕዋትና ማለት እዩ። ኦርቶዶክስ ኣሕዋትና ከምቲ ትፈልጥዎም ብዙሕ ፅቡቅ ነገር ኣለዎም፣ ብዙሕ ሕማቅ ነገር ኣለዎም። ኣብ ኩሉ እምነታት ፅቡቅ ኣሎ ሕማቅ ኣሎ። ግን ሎም ማዓንቲ ክዛረበሉ ደሌል ኣለኹ ኣብ ሰዓብቲ ኣብ ኦርቶዶክስ ሃይማኖት ተሓቢኦም ድፃረፉ ድራጎሙ ድተሃዳረሙ ኣለው እሞ ንዕኦም ናይ ንስሓ ፀውዒት ክቅርብ መፅ እምበር ኩሉ ኦርቶዶክስ ይቀጣቀጥ፣ ኩሉ ኦርቶዶክስ ይፃረፍ ይራጋ ማለት ኣይኮነን። ክንደይ ጨዋጣት ኦርቶዶክስ እውን ኣለው። ግን ኣብዚ ቪድዮ ሞ ራእይዎ እዚ ቪድዮታት ብዙሕ ግዜ ወንጌል ክንሰብኽ ከለና ኣብ ኣደባባይ ገለ ደጋጠመና ነገር እዩ። ጡፍ ይብሉልካ፣ ሻሂ ይክዕውልካ፣ ይሃርሙካ፣ ይቅጥቅጡካ። ስለምንታይ ሕጂ እዚ ኣነ ናይ ንስሓ ፀውዒት ክቐርበሎም መፅ ኣሕዋተይ? ንሕና ስደት ከም ዘለና ጎይታ የሱስ ክርስቶስ ነጊርና እዩ። ስለ ስመይ ኩሉ ሰብ ክፀላእኩም እዩ፣ ቤተሰብኩም ክሰብኩም እዮም፣ ክፀር ኩሉ ነገር መከራ ከም ድመፃና ጎይታ የሱስ ክርስቶስ ኣቀዲሙ ነጊርና እዩ። ክሳብ መወዳታ ተዓገሱ ይልና እዩ። ምንም ፀገም የብልና። ኣብዚ ስደት ዝነበረ እዩ ደሎ እዩ ክቐፅል እዩ። ኣብ ሃዋርያት ዘመን ብዙሕ ስደት ነይሩ። ሃዋርያት ይስደዱ ነይሮም። እስጢፋኖስ ብዳርባ ንቀቲሎሞ በዓል ሃዋርያ ጳውሎስ። ሃዋርያ ጳውሎስ ንባዕሉ ስደት መፁ ነይሩ። ሳኦል ከሎ የሳድድ ነይሩ። ጳውሎስ ምስኮኑ ከዓ ስደት ነይርዎ። እዚ ኣብዚ ኣየዛርበና። ክርስትያን ኩሉ ግዜ ብስደት ይድሓልፍ። ግን ነቶም ትቀጣቀጡ፣ ትራገሙ፣ ትፃረፉ ግን ናይ ንስሓ ፀውዒት ዘቅርበልኩም ኣለ። በጃኹም ተነስሑ፣ በጃኹም ተመለሱ። ንዓና ኣብ ስጋና ድላይኩም ክትገብሩ ትኽእሉ ኢኹም፣ ክትሃርሙና ትኽእሉ ኢኹም፣ ክትቀትሉና ትኽእሉ ኢኹም፣ ጡፍ ክትብሉና ትኽእሉ ኢኹም። ድላይኩም ክትገብሩ መሰልኩም እዩ። ምክንያቱ ስለ ወንጌል ክንቅበሎ ተፀዊዕና ኢና። ኣይትመልስሎም በዚያ ፀፋዕካ በዚያ ውን ሃቦ ስለ ድብል ጎይታ ምንም ኣይንብለኩም ኢና። እጂ እዚ ጎበዝ ኣብዚ ድቕጥቅጥዎ ዘለዎ ኣብ እስራኤል እዩ ዝሃርምዎ ዘለዎ ማለት እዩ። ወንጌል ስለ ድምስክር ዝነበረ ሓውና ሳይሞን ሽሙ ወንጌል ይምስክር ስለዝነበረ ቀጥቂጦሞ። እጂ መልሲ ስለ ድሰኣነ ኣይኮነን ስቂሉ ድህረም ዘሎ መንእሰይ ከምኦም ጎበዝ እዩ። ተረዲኹም ኣለኹም? ሰብ ስቂሉ ድላዩ እንዳሃረ መካሲ በቲ ናይ ስጋ ሓሳብ ተሓሲብካያስ ከቢድ እዩ። ስቂልካ ክትህረም ከቢድ እዩ። ኣትሊስት ክትከላኸል ኢኻ ወይ ከዓ ማልካ ክተማልስ ኢኻ። ምክንያቱ መንእሰይ ንሱ ስኸውን መንእሰይ ኢኻ። ንኣብነት ኣነ ሕጂ ማለት እዩ በቲ ዓለማዊ ከለኹ ቀደም ከምዚ እንዳገበረ ክቅጥቅጣኒ ስቂላ ይርእየኒ ስቂላ ይርእየኒ ግድን ክምልሰሉ ማለት እዩ። ኣብኣሲ ረስሊን ክትከውን እያ ማለት እዩ። ካርመኒ ካርሜ ክስተ ክንከውንና ክንመላለስ ኢና ማለት እዩ። በይና የድለኩም ዘለኹ በቲ ናይ ቀደም መጎስ እንድሕር ኮይና ዓለማዊ ከለኹ ማለት እዩ። ኣብዚ መንፈሳዊ ምስ መፃኻ ግን የሱስ ክርስቶስ መልሲ ትመልሱ ኢልና በቃ መርቁ፣ ንዝረግመኩም መርቁ፣ ንዝፃረፈኩም ፅቡቅ ምላሽ ሃቡ ስለ ድበለና ናይ ግድድና ክንቀበሎ እንዳተሃረምና እንዳተፀረፍና እቲ ውርደት በቃ ስለ ክርስቶስ ክትብል እንታይ ትገብር? ተቐበሎ ኣሜን ትብል። ሓደ ሰባኸይሲ ከምዚ ኢሉ እቲ በጊዕ ሲ በጊዕ ጌርና እንታይ ሞ ክንገብር ኢሉ ሕጂ በጊዕ ገንሸል ዝተሓረደልና ንዓና የሱስ ክርስቶስ እዩ። ከም ኣባጊዕ ድኸብከባ ስቕ ኢሉ ይብል መፅሓፍ ቅዱስ ማለት እዩ። ንጎይታ የሱስ ክርስቶስ ብምሳሌ ክነግረ ከሎ ማለት እዩ። ስለዚ ጎይታ የሱስ ክርስቶስ እንዳተሃረመ እንዳተቐተለ ጡፍ እንዳበልሉ መልሲ ትህብ እንዲኻ እናበሎ ስቕ ኢሉ በቃ ዝገብርዎ ይፈልጥን እዮም ምሕረት ግበርሎም ኢሉ መልሲ ስለ ድሰኣና ኣይኮና። እንተዝደሊ ጎይታ የሱስ ክርስቶስ ኖርማሊ ካብ ሰማይ እሳተ ጎመራ ተፀዊዑ ክሕምሽሾም ይኽእል። ግን ፍቕሪ ክምህረና ስለዝደለየ ትምህርቲ ክህበና ስለዝደለየ ተዓጊሱ ክሳብ ሞት ክሳብ መወዳእታ ድገብርዎ ይፈልጡን እዮም ኢሉ ማለት እዩ። ስለዚ ክርስትያን እንትኾንካ ናይ ክርስቶስ ኣሰር ኣሰር ክትስዕብ ስለዘለካ እንዳተሃረምና እንዳተፀረፍና እንዳተጨፍጨፍና ስቕ ንብል ኣለና። ስለዚ እቶም ትፃረፉ ትተሃራርሙ ትራገሙ ግን ኣሕዋተይ ብገዲ ትፍርዲ ከይትቕበሉ ኣነ ይፈርሓልኩ። ምክንያቱ ቀዳማይ ነገር ኦርቶዶክስ ሃይማኖት ተበላሽዎ ኣለኹም ንስኹም ብሰንኩኹም እቲ ሃይማኖት ይፅረፍ ኣሎ። ስለዚ ኣሕዋተይ ቁሩብ ህድእ ክትብሉ ኦርቶዶክሳውያን ኣሕዋተይ የምዕደኩም በዛ ኣጋጣሚ
ማለት መወዳእታ ዘመን ኢና ዘለና ብንስሓ ናብ ኣምላኽ እንተቐረብኩም ይሕሸኩም ነቶም ትፃረፉ ነቶም ትራገሙ ነቶም ትተሃራረሙ እየ እምበር ንኩሉ ኦርቶዶክስ ኣይኮነን። ክንደይ ጨዋ ኦርቶዶክስ ኣለዉ፣ ክንደይ ብሩኻት፣ ክንደይ ጥዑማት። ኣነ ክንደይ ኦርቶዶክስ ጥዑማት ፈልጥ፣ ኣዕርኽቲ ኣለውኒ፣ ቤተሰብ ኣለውኒ። ግን ብጣዕሚ ይገርመካ እቶም መምሃራን ንምንታይ ዓገብ ደይብልዎም ትብል ሓደሓደ ግዜ ክትፃረፉ ክራገሙ ትሪኦም ሻብ ኮመንት ገለ እቶም መምህራን እንዳርኣዩ ሰቕብልዎ ማለት ይገለትብ ሕጂ መፅሓፍ ቅዱስ ኣርጊፁ ነጊርና ኣሎ ተፃረፍቲ መንግስቲ ኣምላኽ ከምደይወርሱ ተፃረፍቲ መንግስቲ ኣምላኽ ኣይወርሱን እዮም ኢሉ ብግልፂ ነጊሩሎ መፅሓፍ ቅዱስ። ስለዚ ኣይትወርስኒ ካ ተይልካ ኣይትወርስኒ ኢካ ማለት እዩ። እንታይ ክትገብር ኣለካ ሓወይ ክትንስሓ ኣለካ። እንታይ ኣምፅኦ ምትህርራም ዋ ናይ ደርፊ ናይ ኮንሰርት ናይ ናይት ክለብ ኣይኮነ እኮ ድዕድም ዘሎ ኣብ ኣደባባይ ወፅኡ ዝሓውና ወንጌል ንዓ ተቐበል ምስ ጎይታ የሱስ ክርስቶስ ተዓረቕ ንስሓ እቶ የሱስ ይመፅእ ኣሎኮ ኢኻ ትበሃል ዘለካ። ግን ብዙሕ ግዜ ይገርመኒ ኣብ ኣደባባይ ወንጌል ምስክርነት ኣብ ንወፃሉ ግዜ ከምዚ የጋጥም ሓደ ግዜ ንዓርኪ ከምኡ ጋጢሞ እንዳመስከረ ከሎ ወንጌል ብድሕሪ ይመፅኦም ክልተ መንእስያት ማዓተብ ድገበሩ ሻሂ ውዕ ሻሂ ክዕሙ ዝበዚ ብጣዕሚ ሓዚና። ሓደ ግዜ ንዓይ እውን ከምኡ ኣጋጢምኒ ሓወይ ጎይታ የፍቅረካ እዩ ንዓ ናብ ጎይታ የሱስ ክርስቶስ ዓለም ትውዳእ ኣላ ዓለም ተኣርግ ኣላ ኢለ እንዳመስከር ክሉ ከለኹ ኣፀያፊ ፀርፊ ፀሪፉ ጡፍ ኢሉለይ ሕጂ ኣነ እንታይ እየ ክግብር ኣብ ትሽዑ ግዜ እቲ ናይ ስጋ ነገር ይትሳእካ እዩ ማለት ሓደ ጎበዝ ከማካ ጡፍ ክብለልካ ካርመካ ዋ በሎ ኢድ መፃካ ይውላዓካ እዩ ይስማዓካ ይሕዋተይ ኣነ ሕጂ እዚኦም ሰባት ክቅጥቅጥዎ ከለዎ ሓቂ ዘርባ 4 ዓመት ገለ ገይርሎ ቪድዮ እዚ ናይ እስራኤል ማለት እዩ ክሪኦ ከለኹ ተሰሚዕኒ ተሰሚዐኒ ብጣዕሚ እዝስ የለ በቃ እዝስ ኢለ ነዲደ። ግን በቲ ሓደ ከዓ በቃ ክርስትና በቃ ከምኡ እዩ ዋጋ ይክፍል እዩ ጡፍ ኢሉ ለይ ትወዲ ስኻ ንዓ ከምክትለኒ ብዛዕባ የሱስ ገለ ጡፍ ኢሉ ፀሪፍኒ በቲ ተላዒልኒ እቲ ናይ ስጋ ኣዳማዊ ነገር ኣሎ በቃ ክትቀትሎ ጥራሕ ይለለካ እዋ እዚ ከምዚ ክብለካ ድገሞ እምበር ገለ ይመፃካ ግን ድሓን ጎይታ ይባረካ ድሓን እዩ ከም በቲ ቀደምተ ንኮን ኢና ካልእ ምገበርናካ ብዝኾነ እግዚኣብሔር ይባረኽካ ኢለ ከይደ ማለት እዩ። እንታይ ከም ፃልኩም ኢለየ ንሕና ድላይኩም ክትገብሩና ትኽእል እዮም ሓንሳብ ስለ ኢየሱስ ክርስቶስ ሂወትና ሂብና ኢና ንክንፅረፍ ንክንዋረድ ንክንርገም ንክንህረም ሂወትና ስለ ድሃብና መሊስና ክንሃርመኩም ክንፃረፍኩም ክንምልሰልኩም ኣይትፀበዩ ተረዲኹም ኣለኹም። እግዚኣብሔር ረዲእና ፀጋ ብዚሕልና ስቕ ንብለኩም ኣለና ማለት እዩ። ንስኻትኩም ግን ናብ ዝገድድ ፍርዲ ኢኹም ትኸዱ ኣለኹም ንዓናይኩምኩም ተሃርሙና ዘለኹም ንዓናይኩምኩም ተሳድዱና ዘለኹም ንመን ነቲ ኣብ ውሽጥና ዘሎ መንፈስ ኣምላኽ ነቲ ኣብ ውሽጥና ዘሎ ክርስቶስ ንዕኹም ተሳድድዎ ዘለኹም ኣይተረዳእኩምን ማለት እዩ። እንድሕር ርኢኹም ሃዋርያ ጳውሎስ ቀደም ሳኦል ንኣምላኽ ድሕጉስ ዘሎ መሲልዎ ንሃዋርያት የሳድዶም ነይሩ እንታይ ይገብር ከጥፎኦም ገዛ ገዛ እንዳተወ ኣምላኽ ግን ውሽጡ ስለ ዝረኣየ ተቕንኣቱ ተገሊፅሉ ብፀዳል ሃሪሞ መብረቕ ካብ ሰማይ ኣዒንቱ ዓዊሩ ከምዘይርኢ ገይርዎ ዋ ሳኦል ሳኦል ንምንታይ ተሳድደኒ ኣለካ ኢልዎ መን ይኸምኡ ድብሎ ዘሎ የሱስ ክርስቶስ ድምፂ መፂዎ እቶም ምስ ዝነበሩ ምንም ኣይሰምዑን ሽዑ ሳኦል ታ ኢልዎ ዋ ጎይታይ መን ይኻስኻ ኢልዎ ኣነ እቲ ተሳድዶ ዘለካ የሱስ ናዝራዊ ኢሎም ኣብቲ ሰዓት ንሃዋርያት ከሳድድዎም ከለዉ ኣሕዋተይ ንመን የሳድድዎ ኣለዉ ብተዘዋወሪ ንየሱስ ክርስቶስ የሳድድዎ ኣሎ ማለት እሞ እንታይ ክገብር ተኔኒ ኢልዎ ሽዑ ሃዋርያ ጳውሎስ ኪድ ናብ ደማስቆ ሃናንያ ድበሃል ክፅለየልካ እዩ እስኻ ሕሩይ ኣቕሓኸ ንዓይ ገለገለ ብዙሕ ነጊርዎ ጎይታ ማለት እዩ። ግደፍ ዝትገብረ ለካ ኣቋርፆ በሊሕ ነገር ተረጊትካ ንዓኻ ኢድ ገደካ ግደፍ ደቂ ጳውሎስ እንታይ ይርእ ሳኦል ኣብ ትሽዑ ግዜ ተኣዚዝዎ ጳውሎስ ሽሙ ተቐይሩ እዚኣ ተድልየኩም ንዓኹም ኣሕዋተይ ነዞም ተራጎሙ ትፀረፉ ኣምላኽ እንታይ ክገብር ትደልየኒ ኣለካ ንዓኻ ድሕጉስ ዘለኹ መሲልኒሲ ንዓኻ ከየጉሄካ ወይ ድማ ንደቂ መዛሙርቲ ናትካ ነቶም ናትካ ውሉድ ኣምላኽ የጥፍኦም ከየልውሲ ርድኣኒ ምሕረት ኣብዝሓለይ እግዚኣብሔር ኣምላኸ እንታይ ክገብር ርዳእኒ ኢልኩም ፀሊ እዩ ኣምላኽ መገዲ ክሕብረኩም። ሓደ ግዜ ኣይሁዳውያን ንሃዋርያት ከጥፍእዎም ተላዒሎም ዳሓር መን መኺሮም ኣብ ማእኸል መፅ እዩ ገማልኤል ዝበሃል ምሁር ናይ ሕጊ ጎይታ ይተቐበለን ኣብ ሰዓት እቲ ሰብ ዳግም ኣይተወለደን ግን ኣእምሩ ብስል ስለ ዝነበረ እንታይ ኢሎም ኣቱም ሰባት ግደፉ ኢሎም ንኣምላኽ ትሕጉስ ዘለኹም መዚርኩም ምስ ኣምላኽ ከይትባእሱ ግደፍዎም ናይ ኣምላኽ ተደይ ኮይኖም ክጠፉ እዮም ኢሎም ናይ ኣምላኽ እንተኮይኖም ግን ምስ ኣምላኽ መባእስ ከይኮነኩም ንዓኹም ከይገደኩም ግደፉ ኢሎም ከምዚ ድብል ለባም ሰብ ምክንያቱ ይሁዳን ማትያስን ዝበሃሉ ተሲኦም ንብዙሓት ሰባት ኣስሒቶም ነይሮም እዮም ኣብ ትሽዑ ግዜ
እሶም ጠፊኦም እቶም ሰዓቶም ጠፊኦም ስለዚ ናይ ኣምላኽ ተደሪ ኮይኖም ክጠፍኦም ነዊሕ ዕምሪ የብሎምን ናይ ኣምላኽቲ ኮይኖም ግን ምስ ኣምላኽ መባእስ ከይኮነኩም ሕደግዎም ኢሎም ንኣይሁዳውያን ኣይሁዳውያን ከዓ ገሪፎም ገዲፎሞ እንታይ ክብለኩም ደሊ ኣሕዋተይ እዚ ጴንጠ ወይ ብተለምዶ ጴንጠ ስለትብልና ንሕና ናትንሕና ክርስትያን እያ ንበሃል ሰዓብቲ የሱስ ክርስቶስ ናይ ኣምላኽ ተደይከውን ነይሩ እዚ እምነት ናይ መንፈስ ቅዱስ ተዘይከውን ነይሩ ቀደም ምጠፋእና ነርና ቀደም ምጠፋእና ኣይምሃልና ሕሰብዎ ማለት እዩ ካብ ሃዋርያ ጳውሎስ ጀሚሩ ዘሎ ካብ በዓል ሃዋርያት ጀሚሩ እዚ ክርስትና ክሳብ ሕጂ ይቕፅል ኣሎ እንዳተፀረፍና እንዳተረገምና እንዳተኣሰርና እንዳተዋረድና ሰብ ይቕፅል ኣሎ ሰብ እንዳበዝሐ እንዳተቐበለ ጎይታ ገዛገዛ ክርስትና ኣትዩ ኩሉ ሰብ ናብ ጎይታ ይመፅ ኣሎ ስለምንታይ የልኩም ሓቀኛ እምን ስለዝኾነ እምበር ናይ ኣምላኽ ተደይከውን እኮ ተረዲኹም ኣብዚ ዓለም ብዙሓት መስሓትያን ተስኦም እዮም ኮይ ኣብ የለው ጠፊኦም የለው ናይ ኣምላኽ ተደይከውን እዚ እምነት ኣሕዋተይ ምጠፍአ ነይሩ ስለዚ ንስኻ ንስኺ ተቃዊምካዮ ዝጠፍእ እምነት ኣይኮንን እዚ ናይ ሃዋርያት እምነት እዩ ተረዲኹም ኣሕዋተይ ስለዚ ምስ ኣምላኽ ኢኹም ትባእሱ ዘለኹም ተመለሱ ክብለኩም ደሊ ኣነ እዚኣ ክብለኩም ደሊ ክንቅፅሎ ኢና ክንራገም ኢና ክንፃረፍ ኢና ክንሃርመኩም ኢና ንቀትለኩም ኢና ተልኩም ቀፅሎ መወዳእታ ካ ቀላ ሓውታእቱ ቻው ንዓና ኮ ጎይታ የሱስ ክርስቶስ ነጊርናይ ብወግዒ ንስጋ ንዝቐትሉ ኣይትፍርሕዎም ነቲ መንፈስን ነፍስን ከጥፍእ ድከኣሎ ንዕዎ ንሓደ ኣምላኽ ፍርሑ ተባሂል ና ንስጋ ከጥፍዎ ድክእሉ ኣይትፍርሑ ኢልናዩ ንዓይ መጎስ ማለት እዩ ክትፀርፉኒ ክተፀልሙኒ ትኽእል ኢኹም ክትሓሙኒ ትኽእል ኢኹም መወዳእታ ክትቀትሉኒ ትኽእል ኢኹም ቀቲልኩምኑ ማለት ግን ኣነ ጠፊአ ማለት ኣይኮነን ካብዘይጠፍእ ዘርኢ ስለዝተወለድኩ ኣይጠፍእን እያነ እቲ ኣብ ውሽጠይ ደሎ መንፈስን ነፍስን ናብ ኣምላኽ ስለ ድኸይድ ተረዲኹምኒ ስጋይ ክመውተይ ክቕበረ ብሓመድ መንፈሰይን ነፍሰይን ግን ናብ ኣምላኽን ክኽዳ ስለዚ መሲኢልኩም ንስኹም ንዓይ ቀቲልኩም ገለ ትረኽቡ ክመሰኩም ይኽእል እዩ ግን ቀላይ ሓዊ ኢኹም ክትከዱ ንውሉድ ኣምላኽ ትቐትል ትራገም ትፃርፍኩም መወዳእታ ቀላይ ሓዊ ኢኻ ሓወ ንስጋ ቀቲልካ ምንም ትረኽቦ ነገር የለን ኖርማል ብስጋ ክጠፍእ ይኽእል እዩ ሰብ ብስጋ ኮ ሰብ ምጥፉእ ይጠርፎን እዩ ወይ ብሓደጋ ድ ወይ ብሕማም ድ ወይ ከዓ ኣሪጉ ኮ ሰብ ክመውት እዩ ስለዚ ቀቲልካ ዮ ማለት ንስኻ እንታይ ኢኻ ክተብፅእ መርገብ ኣብ ሂወትካ ክመፃቃ እዩ ዕንክልል ክትብል ኢኻ እንዳፈራሕካ ክትነብር ኢኻ እንዳተሳቀካ ክትነብር ኢኻ ብክሲ ክትጭነቕ ክትነብር ኢኻ ንምንታይ ከምዚ ገይር እንዳብልካ ሽዑ ሰይጣን ነብስካ ጥፍእ ክብለካ ዩ መወዳእታ ክተጥፍእ ኢኻ ኣብ ዘይትወፅኦ ድቕድቕ ፀልማት ተኣቱ ማለት እዩ እንታይ ገደሻ ካብ ከምዚ ተኣቱ በቃ ሓደ ሰብ ንድሕር ወንጌል ድሰብካሉ ግደፎ ናይ ኣምላኽ ተደይ ኮይኑ ክጠፍ እዩ ከምቲ ገማልኤል ድመኸሮም ማለት እዩ ናይ ኣምላኽቲ ኮይኑ ክቕፅል እዩ ንዓ ናብ ኣምላኽ ተዓረቕ ክንድበለካ ንዓ ምስ እግዚኣብሔር ተዓረቕ ንዓ ንስሓ እዞ ክንድበለካ ዝተሃርሞ ትቕጥቅጦ ትፃረሮ ኣብዚ ኣዲስ ኣበባ ካ ክንደይ ኮም ብሎሎ በቃ ወንጌል ተወፃብ ትደገ በቃ በዕሎም ቶም ካህናት ወላስ ይፃረሩካ ይቃወሙካ ኣብዚ ቪድዮታት ወላ ንትርእዎ ኣለኹም በዕሎም ቃወሙካ በቃ ምሳኻ ክሳይ ኮይኖም ኣንፃርካ ሰብኩ ስለምንታይ ክርስቶስ ዘይኮና ንሰብኽ ዘለና ንሕና ሃዋርያት እንታይ ኢሎም ንሕናስ ነቲ ዝተሰቕለ የሱስ ክርስቶስ ንሰብኽ ኣለና ኢሎም ንመን ነቲ ዝተሰቕለ የሱስ ሃዋርያት ንማርያም ኣይሰበኽዋን ሃዋርያት ንቅዱስ ገብርኤል ኣይሰበኽዋን ሃዋርያት ንቅዱስ ሚካኤል ኣይሰበኽዎን ሃዋርያት ተክለ ሃይማኖት ኣይሰበኹን ሃዋርያት ጋብር ኣይሰበኹን ሃዋርያት ኣቡነ ኣረጋዊ ይሰበኹን ሃዋርያት ንፍጡራን ኣይሰበኹን ንክርስቶስ እዮም ሰቢኹም እዞም ሕጂ ትሰብክዎም ዘለኹም ኩሎም ንመን ሰቢኹም ድንግል ማርያም ብዛዕባ ምን ተዛሪባ ንሱ ዝበለኩም ሰምዑ ኢሉ ሃዋርያ ጳውሎስ ብዛዕባ ምን ብዛዕባ የሱስ ገብርኤል ቅዱስ ሚካኤል ቅዱስ ገብርኤል እዚኦም ኩሎም መላእኽቲ ብዛዕባ ምን ብዛዕባ የሱስ ኩሎም ስለ የሱስ እዮም ዝዛረቡ መፅሓፍቲ ኢልከ መፅሓፍ ቅዱስ ስለምንታይ ኣሕዋተይ ትጋገይ ኣለኹም ስለምንታይ ንሕና ኮ ንክርስቶስ ኢና ንሰብኽ ዘለና ንሕናስ ነቲ ዝተሰቕለ የሱስ ክርስቶስ ንሰብኽ ኣለና ኢሎም ሃዋርያት ንሕና ከ ከምኡ ንገብር ኣለና እንታይ እዩ ጌጋና ኣሕዋተይ ማለት እዩ ክርስቶስ ክንዲሰብኸና ትፀረፉ ትራገሙ ዝገድድ ፍርድ ከይትቕበሉ ኣሕዋተይ ንስሓ እቶ ክብለኩም ደሊ እዚያ ናይ ሎም መዓንቲ ሓውሲ ሕውነታዊ ምኽርያ ነቶም ትፀረፉ ትራገሙን ማለት እዩ እግዚኣብሔር ኣምላኽ ምስትውዓልኩም ይኽፈት ካልእ ዝብሎ የብለይን እዚ ምትህርራም ገለገለ ኒየበሎ ናይ ዓያሽ እዩ ኣብዚ ስልጡን ዘመን ስፔሻሊ ኣብዚ 21 ክፍለ ዘመን ብምርዳእ ብምዝራብ ክትፈትሖ ዝግባእካ ጉዳይካ ስሓርደከ ቆትለከ ኣለው እንታይ እዮምፆ ዕሽነት እዩ ለባም ሰብ ብምዝራብ ይዳኣመን ኣባይታ ይዳኣመን ስለዚ እዚኣ ክብለኩም ደሊ ኒየበልዎ ናይ ዕሽነት ነገር ብጎይታ ንዝኾኑ ኣሕዋትኩም ኣፍቅሩ እቶም ብጎይታ ንኾንኩም ከዓ ማለት እዩ ባርኹ ኣፀናንዑ ኣሕዋትኩም ክውግኡ ክህረሙ ከለዉ ተረዲኡኹም ኣለኹም ምስኦም ደው ኢልኩም ክትፅልይዎ ይግባኣኩም ክትክንንዎ ይግባኣኩም ነቲ ናይ ሰይጣን ስራሕ ኣነ ኮኒነ የ ሕጂ ኣብ እስራኤል ክቕጥቅጥቆ ከለዉ ኮኒነ ክብለኩም ተቃዊመ እየ ስለምንታይ ከም ዝገብሩ ተቃዊመ እየ ክትቃወሞም ኣለካ ክርድኦም ኣለዎ ወላቶም ኦርቶዶክስ ኣሕዋት ይቃወሞም ነይሮም እዮም ነዞም ዘቕጥቅጡ ማለት እዩ
ያ ምክንያቱ ሓደ ሃይማኖት እዮም ዘፅርፈሉ ኣለው ሃይማኖት ናይ ኦርቶዶክስ እዮም ዘፅርፈሉ ኣለው ካልኣይ ዋ ከመይ ጌርካ ባይ ዘወይ ኣነ ናይ ኤርትራውያን ካ ሓንቲ ትገርመኒ ነገር ኣላ ይተሓዘለይ እንታይ ስከ ኤርትራውያን እንታይ ሓደ ፀገም ኣለና ከምዚ ኣብ ወዲ ህዝብና ብጣዕሚ ኢና ተባዓት ኣብ ወዲ ዜጋና ኣብ ወዲ ዜጋና ብጣዕሚ ኢናና ምስ ጀጋውኒ ኢና በቃ ኣብ ካልእ ዜጋ ግን ፍርሕ ድበልና ኢና ማለት ሕጂ ንኣብነት ወላ በቲ ናይ ዓለም ክመፃኩም እዞ ኤርትራውያን ረአይዎ ኣብቲ ናይ ኤርትራውያን ቀደም ዓለም ከሎና ሲ ኣብቲ ናይት ክለብ ኣብቲ ባር ዲኻ ወላ ኣብቲ ዲስኮ ክትዘናጋዕ ትከይድ ከለካ ናይ ንእስነት ኮይኑ ማለት እዩ ባእሲ ኢካ ትርኢ በቃ ንሓድሕዱ ክባእሲ ኤርትራ ኣብኡ ባእሲ ገለገለ ግን ንኣብነት ኤርትራውያን ኣብ ናይ ፀዓዱ ኣትዮም ብዙሕ ክባእሲ ትርኦም ኢኻ የኽብርዎ ማለት እዩ ንካልእ ወዲ ዜጋ የኽብርዎ ይፈርሕዎ ኣብ ሊብያ ክንደይ ተጨፍጭፉ ተቐጢጡ ዝሓለፈ ኮ እዩ ክንደይ ጡፍ ድበሉ ንኣሽ ቆልዑ ኣብ ሊብያውያን ክንደይ መከራ ርዩ ንዖም ደይመለሰሎም ሲ ስግር ተሳጊሮ ዓዲ ሃገር ምሳእተወስ ነቲ ኤርትራዊ ሓውስ ይሃርሞ ይፀርፎ ይረግሖ እዞም ሕጂ ብእስራኤል ዘለዎስ ብጣዕሚ ከም ደሕፍሩካ ንሓዎም ንሓዎም ከምዚ ገይሮም ደውድግዎ ንሓዎም ከምዚ ገይሮም ኣቕስሉ ኣሕዋተይ ክንደይ ብእስራኤል ክንደይ ተጨዊኻን ክንደይ መከራ መፂካ ንዖም ደይመለስካሎም ኣብ ሓወካ ሰብኣይ ትኾኑ ብጣዕሚ የቆጣዓካ ከምዚ ነገር እዚ ግን እግዚኣብሔር ኣምላኽ ምሕረት ግበረሎም ምንም ክንብል ኣይንኽእል ኢና ኣብዚ ሰዓት እዞም ኣሕዋትና ናብ ጎይታ መፂኦምን ክኸውን ክእል እዮም ብፈልጦ ነገር የብለየን ምሕረት ሓቲቶም እዮም ብርግፅ ኣብ ትሽዑ ግዜ የቕሬታ ኢሎም እዮም ብየቕሬታ ተወዲኡ ግን ከምዚ ዓይነት ግብሪ ትገብሩ ሰባት ንክትገድፍዎ ክትፅየፍዎ መታን እዚ ቪድዮ ደምፃልኩም ዘለኹ በር ብካልእ ነገር ኣይኮነን እዞም ትፃረፉ ትራገሙ ትተሃራርሙ ገለ ጃስት ሕማቅ ነገር ከምዝኾነ ንክትርእዎሞ ኣብ ኣእምርኩም ክስቆረኩም መታን እዚ ቪድዮ ድምፂ ዘለኹ በ ሕጂ እንዳሃረሙ ክትሪኦ ከለኩም እዚ ቪድዮ ከመይ ገብረልኩም ኣለ ፅቡቅ ድሕወት ሓዉካ ወይ ሓፍትካ ከምዝገይሩ ሰብ ኣብ ፅርግያ ክረግሓ ክሃርማሲ ከመይ ይስማዓካ ድሖ ወይ ረአዩ ነዚ ቪድዮ እንታይ ይስማዓካ ይስማዓካ ከማያ እዚኢኻ መታን ክርዳእኩም እዮም ፅ ቪድዮ ከምኡ ኣይግበርኒ ሰብ ከምካ ተፈጥረ ከምዝረጋጊፅካ ወንጌል ስለዝመስከልካ ኣይህረምኒ ነውሪ እዚኣ ክብለኩም ደሊ ሰሰና እዩ ኣነ ግን ካብ ልቤ ደፍቅረኩም ኦርቶዶክስ ኣሕዋተይ ንበረኸትኩኑ ገና ወንጌል ክንምስክር ኢና ሰሰና